ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቲፋኒ ሓድሽ ኣብ ኤርትራ ጤሳ ተዋሂባ ምህላዋ ምግላጹ፣ መንገዲ ኣየር ኢትዮጵያ ንቦይንግ 737 ማክስ ናብ ስራሕ ክመልስ ምዃኑ ምሕባሩ፣ ቀዳማይ ሚኒስትር ኣብይ ኣሕመድ ዝዘርግሖ መግለጺ፣ ሩስያ ንኢትዮጵያ ክትሕግዝ ምዃና ምግላጻ፣ ኣብ ሶማል ተፈጢሩ ዘሎ ፖለቲካዊ ቅልውላውን ቱርኪ ምስ ግብረ ሽበራ ብዝተሓሓዝ ኣብ ልዕሊ ውልቀ ሰባትን ትካላትን ወሲዳቶ ዘላ ስጉምትን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። መንገዲ ኣየር ኢትዮጵያ ነፈርቲ ቦይንግ 737 ማክስ ድሕሪ ሓደ ወርሒ ናብ ስራሕ ንምምላስ ናይ መወዳእታ ናይ ምድላው ምዕራፍ ኣካይዱ ከም ዘሎ ተገሊጹ። ቦይንግ 737 ማክስ ዝዓይነተን ነፈርቲ በረራ ደው ካብ ዘብላ 2 ዓመት የሕሊፈን ዘለዋ ኮይነን፣ 149 ሰባት ኣሳፊራ ካብ ኣዲስ ኣበባ ናብ ናይሮቢ ዝተበገሰት ነፋሪት ቦይንግ 737 ማክስ ቁጽሪ በረራ ET 302 ድሕሪ ምውዳቓ እየን እተን ነፈርቲ ደው ክብላ ተገዲደን ዝጸንሓ። ነቲ ሓደጋ ስዒቡ መንገዲ ኣየር ኢትዮጵያ ዝውነን ጥራሕ ዘይኮነ፣ ኣብ መላእ ዓለም ዝርከባ ነፈርቲ ቦይንግ 737 ማክስ ምስ ጸገም ምቁጽጻር ድሕነት ብዝተሓሓዝ በረራ ኣቋሪጸን ምጽንሐን ይፍለጥ። መንገዲ ኣየር ኢትዮጵያ ንዋና ፈጻሚ ስራሕ እቲ ትካል ተወልደ ገብረ ማርያም ጠቒሱ ኣብ ዘውጽኦ መግለጺ፣ እቲ መንገዲ ኣየር ንድሕነት ቀዳምነት ከም ዝህብ ብምግላጽ፣ እተን ነፈርቲ ናብ ኣገልግሎት ከም ዝምለሳ ኣመልኪቱ። እቲ መንገዲ ኣየር ኣብዚ ውሳነ ዝበጽሐ፣ ኣብ መላእ ዓለም ዝርከቡ ተቖጻጸርቲ ድሕነት በረራ ነፈርቲ ቦይንግ 737 ማክስ ንምብራር ብቑዓት እየን ኢሎም ፍቓድ ስለ ዝሃቡን፣ ኣብ መላእ ዓለም ዝርከቡ 34 መንገዲ ኣየራት እተን ነፈርቲ ናብ በረራ ምምላሶም ስዒቡ ከም ዝኾነ ሓቢሩ። መንገዲ ኣየር ኢትዮጵያ ነተን ነፈርቲ ናብ ስራሕ ንምምላስ ንኣስታት 2 ዓመታት ኣብተን ነፈርቲ ዝተገብሩ ምምሕያሻት ዲዛይን እንዳፈተሸን ፍቓድ ክሳብ ዝወሃቦ እንዳተጸበየ ከም ዝጸንሐ ኣፍሊጡ ኣሎ። ብተወሳኺ ኩሎም ኣብረርቲ፣ መሃንድሳትን ቴክኒሻናትን ሰራሕተኛታት በረራን ኣብ ድሕነት እተን ነፈርቲ ዘለዎም እምነት ኣብቲ ዝድለ ደረጃ ከም ዝበጽሐ ገሊጹ። ኣብ ዝሓለፈ ቀረባ መዓልታት ናብ ኤርትራ ኣብ መገሻ እንከላ ብመንገዲ ኣየር ቱርኪ ጽቡቕ ኣተሓሕዛ ኣይተገብረለይን ብምባል መረረ ዘርጊሓ ዝነበረት ህብብቲ ተዋሳኢት ቲፋኒ ሓድሽ ኣብዚ እዋን ናብ ኤርትራ ምብጻሕ ትገብረሉ ኣብ ዘላ ግዜ ኣብ መበቆል ዓዲ ኣቦኣ ፍሉይ ኣቀባብላ ተገይርላ፣ ከምኡ ድማ መሬት ጤሳ ተዋሂባ ከም ዘላ ተገሊጹ። ቲፋኒ ሓድሽ ብመንገዲ ኣየር ቱርኪ ገይራ ናብ ኤርትራ ኣቕኒዓትሉ ኣብ ዝነበረት እዋን፣ ድሕርቲ ዘጋጠማ ምድንጓያት ናብ ኤርትራ ክትኣቱ ዝኸኣለት ኮይና፣ ሕጂ ኸኣ ካብ ኤርትራ ወጺኡ ዘሎ ሓበሬታ ከም ዘነጽሮ፣ እዛ ተዋሳኢት ኣብቲ መበቆል ዓዲ ኣቦኣ ዝኾነ ኣብ ኤርትራ ኣብ ንኡስ ዞባ ዓዲ ዃላ ኣብ እትርከብ ገዛ ኸረን እትበሃል ዓዲ ብነበርቲ ኣቀባብላ ከም ዝተገብረላ ክግለጽ እንከሎ፣ ኣብታ ዓዲ ኣቦኣ ዝኾነት ገዛ ኸረን ከኣ ጤሳ ከም ዝተዋህበት ተገሊጹ። ቲፋኒ ሓድሽ ነቲ ብዓዲ ኣቦኣ ዝተገብረላ ኣቀባብላ ዝተዋህበቶ ናይ ጤሳ መሬትን ኣመልኪታ ከኣ ክብሪ ከም ዝስምዓ ድሕሪ ምግላጽ፣ ኣቦሓጎታተይ ኮሪዖም ምህላዎም ይፈልጥ እየ፣ ምስ ህዝበይ ከኣ ተወሳኺ ግዜ ከሕልፍ እየ ብምባል ግብረ መልሲ ሂባ ኣላ። ሩስያ ንኢትዮጵያ ኣብ ዳግመ ህንጸት ክትሕግዛ ምዃና ኣምባሳደር እታ ሃገር ኣብ ኢትዮጵያ ኢቫንጋኒ ትሬኪን ተዛሪቡ። እቲ ኣምባሳደር ኣብ ዘረብኡ፣ ሃገሩ ኣብ ዳግመ ምዕራይ ኢትዮጵያ ክትሳተፍ ድልየት ከም ዘለዋ፣ ብጀክኡ ድማ ሩስያ ብሰንኪ ግጭት ዘጋጠመ ዕንወት ክዕረ ክሳብ ክንደይ ጻዕሪ ከም ዘድልዮ ትፈልጥ ከም ዝኾነት ድሕሪ ምዝራብ፣ ነቲ ዘሎ ኩነታት ብኸመይ ክስገር ይከኣል ይሓስብሉ ምህላዉ እዩ ሓቢሩ። እቲ ኣምባሳደር ብተወሳኺ፣ ኢትዮጵያ ክሳብ ክንደይ ዕንወት ወሪድዋ ከም ዘሎ ጽጹይ መጽናዕቲ ክትገብርን ቁጠባዊ ማሕበራውን ህንጻታት ደጊምካ ንምዕራይ ከኣ ኣንፈት ክሕንጸጽን እዩ ጸዊዑ። ካልእ ምስ ዘሎ ኩነታት ብዝተሓሓዝ ድማ፣ ቀዳማይ ሚኒስተር ኣብይ ኣሕመድ ነቶም ብመሰረት ጻውዒቱ ናብ ኢትዮጵያ ክኣትዉ ጀሚሮም ዘለዉ ኣብ ወጻኢ ዝቕመጡ ኢትዮጵያውያን ናይ እንኳዕ ደሓን መጻኹም መልእኽቲ ኣመሓላሊፉ። እቲ ቀዳማይ ሚኒስተር ኣብ መልእኽቱ፣ ነቶም ኣብ ወጻኢ ዝቕመጡ ዜጋታት ኢትዮጵያ ዝገብርዎ ካልእ ቃልሲ ይምጎስ ድሕሪ ምባል፣ ንከም በዓል ደቡብ ኮርያ፣ ህንዲ፣ ቻይናን ሜክሲኮን ጠቒሱ፣ እተን ሃገራት ምስ ናይ ዲያስፖራ ዜጋታት ኣብ ቁጠባን ዲፕሎማስን ዝሓገዘን ሓያል ርክባት ገይረን እየን ብምባል፣ እቶም ኣብ ወጻኢ ዝቕመጡ ኢትዮጵያውያን ንግዳያት ገንዘብ ኣብ ምሕጋዝ፣ ከምኡ ድማ ናይ ወጻኢ ሸርፊ ምስ ተጸንቀቐ እውን ገንዘባዊ ሓገዝ ገይሮም እዮም ኢሉ ከመስግኖም ተራእዩ ኣሎ። ፕሬዚደንት ሶማል መሓመድ ዓብዱላሂ ፈርማጆ ንቀዳማይ ሚኒስተር ሑሴን ሮብሌ ካብ ሓላፍነቱ ከም ዝኣገዶ ኣፍሊጡ። እቲ ቀዳማይ ሚኒስተር ስልጣኑ ብዘይ ኣገባብ ተጠቂሙን መሬት መንግስቲ ብዘይ ሕጋዊ መንገዲ ወሲዱን ብዝብሉ ምኽንያታት ካብ ሓላፍነቱ ከም ዝተኣገደ ዝተገለጸ ኮይኑ፣ ተሓጋጋዚ ሚኒስትሪ ዜና እታ ሃገር ግና ዘይቀጥታዊ ዕልዋ መንግስቲ እዩ ብምባል ነቲ ስጉምቲ ከም ዝቃወሞ ወኪል ዜና ሮይተርስ ገሊጹ። ፕሬዚደንት ፎርማጆ እቲ ቀዳማይ ሚኒስተር ብሰራዊት ሶማል ዝውነን መሬት ወሲዱን ሚኒስትሪ ምክልኻል እታ ሃገር ኣብ ዘካየዶ ምርመራ ኢዱ የእትዩን ክብል ክብል እዩ ከሲስዎ። ብተወሳኺ እቲ ክልከላ ንቀዳማይ ሚኒስተር ሑሴን ሮብሌ ጥራሕ ከም ዝምልከትን ካልኦት ሚኒስተራት ኣብ ስርሖም ከም ዝቕጽሉን ሓቢሩ። እቲ ቀዳማይ ሚኒስተር ድማ ነቲ ውሳነ ዘለዎ ተቃውሞ ብምግላጽ ሕገ መንግስቲ ሃገረ ሶማል ዝጥሕስ ውሳነ እዩ ክብል ነቲ ፕሬዚደንት ዝሃቦ ውሳነ ገሊጽዎ ኣሎ። ወሃቢ ቃል መንግስቲ ሶማል መሓመድ እብራሂም መዓሊሙ ኣብ ፌስቡክ ገጹ ኣብ ዝለጠፎ ሓበሬታ እውን ውሳነ እቲ ፕሬዚደንት ሕጋዊ መንግስቲ ኣይኮነን ብምባል ተቃዊምዎ። ቀዳማይ ሚኒስተር ሮብሌ መንግስታዊ ሓላፍነቱ ምፍጻም ክቕጽል እውን ኢሉ ኣሎ። እቲ ፕሬዚደንትን እቲ ቀዳማይ ሚኒስተርን ብሰንበት ምርጫ ቤት ምኽሪ ብምትዕንቓፍ ንሓድሕዶም ክካሰሱ ተሰሚዖም ነይሮም። እቲ ወጥሪ ኣብቲ መንግስቲ ኣንጻር ኣልሸባብ ዘካየዶ ኲናት ኣሉታዊ ጸቕጢ ክፈጥር ከም ዝኽእል ተንተንቲ ስግኣቶም ይገልጹ። ፕሬዚደንት ፎርማጆ ብጀካ እቲ ቀዳማይ ሚኒስተር ብተወሳኺ ንኣዛዚ ሓይሊ ባሕሪ ሶማልያ ጀነራል ዓብዲ ሓሚድ መሓመድ ደሪር እውን ካብ ሓላፍነቱ ኣጊድዎ ኣሎ። እቶም ካብ ሓላፍነቶም ተኣጊዶም ዘለዉ ሰበ ስልጣን እቲ ዝካየድ ዘሎ ምርመራ ክሳብ ዝውዳእ ከም ዝኾነ እውን ተገሊጹ። ኣብ ቤት ጽሕፈት ቀዳማይ ሚኒስተር ሮብሌ ሓይልታት ጸጥታ ከም ዝተዋፈሩ ዝተሓበረ ኮይኑ፣ ተሓጋጋዚ ሚኒስትሪ ዜና ዓብዱራሒም ዩሲፍ ኣዳል ግና እቲ ቀዳማይ ሚኒስተር ስርሑ ካብ ምስራሕ ከም ዘይተዓናቐፍ ኣፍሊጡ። ንሱ ሶኒ ንግሆ ዝፍጸም ዘሎ ነገር ዘይቀጥታዊ ዕልዋ መንግስቲ እዩ፣ ኮይኑ ግና ኣይዕወትን እዩ ኢሉ። ኣብ ዝሓለፈ ወርሒ መስከረም ቅትለት ሓንቲ ሰራሕተኛ ድሕነት ስዒቡ ምስ ዝካየድ መርመራ ብዝተኣሳሰር ፕሬዚደንት ፎርማጆ ቀዳማይ ሚኒስተር እታ ሃገር ሚስተር ሮብሌ ሰብ መዚ ናይ ምሻምን ምውራድን ስልጣን ከልኪልዎ እዩ ነይሩ። ኣብ መንጎ እቲ ፕሬዚደንትን እቲ ቀዳማይ ሚኒስተርን ዘሎ ዘይምቅዳው ዝጸንሐ ኮይኑ፣ እቲ ፕሬዚደንት ኣብ ዝሓለፈ ዓመት ወርሒ ሚያዝያ ስልጣኑ ብ2 ዓመት ምስ ኣናውሐ እዩ ተጀሚሩ። ነዚ ስዒቡ ናይ ክልቲኦም ደገፍቲ ዝኾኑ ኣባላት ሰራዊት እታ ሃገር ኣብ ርእሰ ከተማ መቓዲሾ ዝርከቡ ወሰንቲ ቦታታት ብምሓዝ ናብ ጎንጺ ኣትዮም ነይሮም እዮም። እቲ ሕጂ ኣብ መንጎቶም ቀንዲ ፖለቲከኛታት ዝተፈጥረ ዘይምርድዳእ ካብ ቁጽጽር ወጻኢ ከይከውንን ኣብ መንጎ ደገፍቶም ወተሃደራዊ ጎንጺ ከይፈጥርን ሓያል ሻቕሎት ፈጢሩ ኣሎ። ሓይልታት ጸጥታ ሱዳን ኣብ ርእሰ ከተማ ካርቱም ኣንጻር ወተሃደራዊ ምምሕዳር ኣብ ዝተኻየደ ሰልፊ ተቃውሞ ዘይተመጣጠነ ሓይሊ ተጠቂሞም ኣጋፊዖምን ዝብል ክሲ ቀሪበሎም ኣሎ። ምስቲ ዝካየድ ዘሎ ተቃውሞታት ምትእስሳር ዘለዎ ማሕበር ሓካይም ሱዳን ትማሊ ቀዳም 178 ሰልፈኛታት ከም ዝቖሰሉ ብምግላጽ፣ ሓይልታት ጸጥታ ጠያይት ናብ ሰልፈኛታት ከም ዝተኮሱ ከሲሱ ኣሎ። ሰበ ስልጣን መንግስቲ ሱዳን ብወገኖም ኣብቲ ዝተኻየደ ሰላማዊ ሰልፊ 58 ኣባላት ፖሊስ ጉድኣት ከም ዝበጽሖምን ኣብ ርእሰ ከተማ እታ ሃገር ካርቱም ድማ ልዕሊ 100 ሰባት ከም ዝተኣስሩን ገሊጾም። ኣብቲ ዝሓለፈ ቀዳም ዝተገብረ ሰልፊ ዴሞክራሲ በሽሓት ዝቑጸሩ ሰልፈኛታት ባንዴራታቶም እናወዛወዙን ኣንጻር እቲ ወተሃደራዊ ዕልዋ እናጨርሑን ኣብ ውሽጢ ሓደ ሰሙን ንኻልኣይ ግዜ ናብ ፕሬዚደንታዊ ቤተ መንግስቲ እዮም ኣምሪሖም። እቲ ናይ ተቃውሞ ሰልፊ ኣብ ከባቢ እቲ ቀጽሪ ምስ በጽሐ፣ እቶም ብረት ዝዓጠቑ ኣባላት ጸጥታ ነቶም ሰልፈኛታት ብዘንብዕ ጋዝ ክብትንዎም ከም ዝፈተኑ ተገሊጹ ኣሎ። ኣብ ከም ፖርት ሱዳን ዝኣመሰላ ካልኦት ከተማታት ሱዳን እውን ሰባት ይእሰሩን ይህረሙን ከም ዝነበሩ ዝገልጽ መርትዖታት ቀሪቡ እዩ ኣብዚ እዋን ኣብ ልዕሊ ሰራዊት እታ ሃገር ክስታት ዝውሕዝ ዘሎ። ሃገረ ቱርኪ ንግብረ ሽበራዊ ንጥፈታት ይሕግዙ እዮም ብዝብል ጥርጠራ ንርእሰ ማል ናይ 770 ሰባትን መሰረቶም ኣብ ኣሜሪካ ንዝኾኑ ትካላትን ተደስክል ከም ዘላ ተሓቢሩ። እዚ ውሳኔ ኣብታ ናይ መንግስቲ ዕላወት መጽሔት ተሓቲሙ ዘሎ ኮይኑ፣ ምስ ፈትሑላህ ጉለን ተባሂሉ ዝጽዋዕ ሃይማኖታዊ ሰባኺ ርክባት ዘለዎም ንብረት ናይቲ ኣብ ቺካጎ ዝመደበሩ ኒያጋራ ፋውንዴሽን ድማ ከም ዝደስከለ ተገሊጹ። እዚ ትካል ነቲ ኣብ ዓመተ 2016 ዝተገብረ ፈተነ ዕልዋ መንግስቲ ዘቀናበረ ቀንዲ ወገን እዩ ነይሩ ኢሉ መንግስቲ ቱርኪ ዝኸሶ ኮይኑ፣ ብተወሳኺ ምስ ንጥፈታት ናይ ጉለን ርክብ ኣለዎም ናይ ዝተባህሉ ንብረት ናይ ካልኦት 400 ሰባት ክድስክል ተገይሩ ከም ዘሎ ተሓቢሩ። ከም መግለጺ መንግስቲ ቱርኪ እንተ ደኣ ኮይኑ፣ እዚ ስጉምቲ ዝተወስደ ግብረ ሽበራ ምሕጋዝ ተባሂሉ ብዝጽዋዕ ሕጊ መሰረት ከም ዝኾነ ተፈሊጡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።